بعلي بسنتنا بمردعات مسرته مصنعتي يقريونا سقم خام فلات فرق مفتحي نابتال زلا جزء ያው ናይ ውስን ጊዜ ስለዘለና ነበር ፍርቅ ማዓልታው ሆም ደስ በለን ነይሩ ምክንያቱ አንዲ ቀንድ ጸገምና እዩ ጀሚርዎ ነይሩ ጽቡቅነቱ ግን ኣብ ጸልማት ሓደገናይ ቱና ሓደጋና መጠን ዘኻኺርና ኣብ መገጣጠም ስፍራ ደም ባላ ዘኪርና ታምር ጫናት ራያ ወይና ጸጋም ወይና በየማን ብርሃን አለው ማለት ነው አፍቱ ጸጋም ውሽጥውን እናዚያ ላይ ሁሉና ሐላፍነት ያ ሁሉና በመዳይና ተሐሳባት እዚ እርመብና ከመገርና መጻይና ምንዕሪ ንመخرሉ መዘኻኸሪ ቱ መጽናዕቲ ተወለል ዘረበና بخالي أنفت ناي تجراي كناتات ناي مسألة تجراي الدل دما بعل حقي بعل ما يحقي عوات الجالم كأغلب النايم دحريونا خلتي يوم تأميرنا تفلت perspectives خدم ما يتولينا عوات نام مدرسة ميديانان برنامجنا سبسكرايب لايكن شيرن بالمبار تتكتاتلنا بخبر مقدم ممارسي يلنا يبحث من يونير وقدامي كيدانا عمله أبزا مدى زي أتراي كالي ممارسي يمكن كفاضل اللي إذا حتى زلهم عادتي يا ولادي أرستي أبزا مصحف زيا أيقونة تنجد أبزا مصحف زيا موداتا قال سلونا تقرأياتي بزعتي كل تعمد كاب كل تشين 10 سنة كساب كل تشين 10 تعمشان زنورنا يكال سكونات تجلسيا مبزحتو كذي جلاسي كيا ديسكريتيف أو جل يجن أناليسيس هنا اللوي من تاي تجميرو من تاي هم تقولون من تاي تكفي وزة تزول مالتي أمودات هجد لو هو أميت الله سلزي تالو ما أنتي زجلسا أفتالو هو مسألة كيري مالتي بس قدام زي أو تا مصحف أي تحتم تنزلها أي تحتم تنزلها تسأجم تاي مهانة تفضوا ياهم ياو ناي كرشي تسأجمي مو كرشي زلكمون حساب زلكمون كرشي زلهم تفضوا تا مصحف قم نجرنيا مصحفي عباي مصحفيا ناو أمبتي كتوصح بس قدام زي كتتحاورنون ياو كلاو يفضوا مالتيو سو زيام شولكو نفتاوانا نتبعيك مزه أنو نفتي كولونيل تولد زغرو تمساسالي يجن تانزرع كله أوروب فليزو على برسبكتيف يخمتي أمباسادر وندموز ولا زنوري أو زير جن أفتي سأجم إنا هنا وقع مالتيو صوتي علامو أو فلتيو أفتس أجمع ما يت حسب مقرابيو كمون تقنس أجمع زلوا أمنتايو مالت حدا سوات تجرايس مرحسينا زبل حساب يقربيو أبز حلف زنرو علىهم كمريلو تجرايس مرحسينا لازم مالتيو انتهى مالتي مرحسينا مالت كعشرة مليون تجراي مرحزهم سبيل مالتيو ويس مرحزة مثل سرعتها هنسنان مالت ديو عدلاتها فترنان مالت ديو انتهى مالت ديو مرحسينا مالت زبل اتساقم ينفاكت ناي مرح ديو ويس ناي سرعتيو سيستم ديو زي تحانسة تكالات ديو زي تحانسة ويس جراش مرحي تساقينو بزعد الزبل مهنياتو فتزا حلفون ياو بستفال علي منقد انفورمال بزوانا منقد دوني زرابيو تقرايس مرحسينا يا زي ولا لهم وإنفاكت مرح دياسينا ويس سرعتها زي هنسات زبل ستاين مبالي مالتي شو كم تقول أنا نفضو دحر موت هذا يوحنس ياو تزحشه زنورة ياو تناي قدم قديفنا بزمناوي تاريخ نا إثيوبيا نا تግራይ هرن تهينا
ድሕሪ ሞት ሃፀይ ዮሃንስ ያው ካብ ቅልውላው ናብ ቅልውላው እንዳሳገረት ያ መፅያ ትግራይ ዝፍሉጥ እዩ ኣብዚ መንጎ እዚ ደሓን ዝበሃል ታሪክ ዝሰርሐትሉ ፍቲ ናይ 17 ዓመት ናይ ቃልሲ ናይ ብረታዊ ቃልሲ ግዜ ይምባል ይከኣል እዩ ኢንፋክት ሽዑ ትሽዑ ዝተረኸበት ኸይድን ትውፅኢቱን ጥራይ ከይኮነስ ትግራዋይ ተተሓባቢሩ ሓደ ተኮይኑ ተሰሚሩ እንታይ ክሰርሕ ከም ዝኽእል እውን ዝተራእየሉ ይምባል ይከኣል ማለት እዩ እቲ ናይ 17 ዓመት ብረታዊ ቃልሲ ኢንፋክት ሶርስ ኦፍ ኢንስፒሬሽን እዩ ናይ ምንቕቃሕ ናይ ምልዓዓል ምንጩ እንተገይሩ ክውሰድ ዝኽእል እዩ ግን ብድሕሪኡ እውን ንምንታይ እንደገና ናብ ቅልውላው እንደገና ኣትያላ ዝብል ትነጥቢ ማለት እዩ ንሱ ብኸይዱ እውን ብውፅኢቱ እውን ብጣዕሚ ክናኣድ ዝኽእል ብጣዕሚ ዓብዪ ዓወት እዩ ወል ኣብቲ ማኔጅመንቱ መራርሑኡ ከመይ ተመሪሑ ናበይ ከይዱ መወዳእቱ እንታይ ኮይኑ ዝብል ኣብኡ ምዝራብ ይከኣል እዩ ግን ተመሊሳ እንደገና ንምንታይ ናብ ቅልውላው ተኣቱላ ዝብል ኣይ ቲንክ ምርኣዩ ግዳሲ ዝመስለኒ ማለት እዩ ሶ ተቐንዲ ፀገም ዘሎ ኣብ መሪሕነት ዲ ወይስ ኣብ ስርዓት እዩ ዝብል ተዓንቶ ዘለዓልኳ ነጥቢ እየ ሞር ከተኩረላ ዝደሊ ዘለኹ ንምንታይ እቲ ቀንዲ ፀገም ኣብ መሪሕነት እዩ ዘሎ እንተኢልና መራሕቲ ኢና ክንደሊ ማለት እዩ ኦኬ መራሕቲ ሲኢና ኢና ኢልና መራሕቲ ክንደሊ ኢና እቲ ቀንዲ ፀገም ናይ ስርዓት እዩ እንተኢልና ግን ስርዓት ኢና ክናሃንፅ ስርዓት ክንሃንፅ ኢና መራሕቲ ባዕሉ ስርዓት ከምፆም እዩ ማለት እዩ ኦኬ ሶ ኣብዚ ኣነ ዝረኣየኒ ዘሎ እንታይ እዩ ቅዋማዊ ዝኾነ መንግስቲ ወይ ድማ ኮንስቲቱሽናል ዝኾነ ገቨርንመንት ደይኮነን እዩ ዘይተሃነፀ ደይኮነን እዩ እዚ ደይኮነን እዩ ትፀገም ዝብል ከም መበገሲ ሒዘ ኣለኹ ማለት እዩ ኣብዚ ያው ቅዋም እንዳልኩ ዝገልፆ ዘለኹ ነቲ ኮንስቲቱሽን ነቲ ሕገ መንግስቲ ሞር ገላፃይ መሲሉ ዝተረኣየኒ ቅዋም ዝብል ስለ ዝኾነ እዩ ቅዋም እንታይ ማለት እዩ ቅዋማዊ መንግስቲ እንታይ ማለት እዩ እዚ ንዓኹም ብዙሕ ምብራህ የድልን ዋና እንታይ እዩ ቅዋም ወይ ድማ ኮንስቲቱሽን ዋና ስርዑ ዝተደረተ መንግስቲ ምፍጣር እዩ ማለት እዩ ድሩት ዝኾነ ስልጣኑ ሓደ ክልተ ሰለስተ ተባሂሉ ዝፍለጥ ካብ ወፃእ ከይድ ከለውን ታሕታትነት ዘምፅእ መሰረታዊ ዝበሃሉ መሰላት ድማ ዘኽብር ማለት እዩ ምናልባሽ እዚ እውን መግለፂ እዩ ንእሽተይ ግዜ ከይወስድ ቁሩብ ቅልጥፍ ቅልጥፍ ክብል እንታይ እዮም እቶም መግለፂታት ክንብል ከለና ዝተደረተ ስልጣን ምህላው አንተ እውን ኮሎኔል ተወልደ ይገልጾ ነይሩ ዝተከፋፈለ ስልጣን ምህላው ስልጣን ኣብ ዝተወሰነ ጉጅለ እንድሕር ደኣ ወዲቑ ናፅነት ወይ ድማ ሊበርቲ ዝበሃል የለን እዚ ብዙሕ መፅናዕቲ ዝተገበሮ ብዙሕ እውን ተሰሪሑ እውን ዝተረኣየ እዩ ማለት እዩ ስልጣን ሕጊ መውፅኢ ሕጊ ፈፃምን ሕጊ ተርጓምን ክብተን ኣለዎ ኢንፋክት ከምዚ ዓይነት ኩነታት ነይሩ ዶ ኣብ ትግራይ ኣብ ኢትዮጵያ እንዳበልና ክንሪኢና ማለት እዩ ግዛተ ሕጊ ወይ ድማ ሩል ኦፍ ሎ ድኻ ይኹን ሃፍታም ተራሰብ ይኹን በዓል ስልጣን ፍሉጥ ይኹን ዘይፍሉጥ ሰብ ብሕጊ ተሓታቲ ዝኾነሉ ኩነታት ምህላው ሰብኣዊ መሰላት ናፃ ዝኾነ ናይ ዳኝነት ኣካል ከምዚኦም ዝመሰሉ ኩነታት ንሓደ መንግስቲ ቅዋማዊ ዝኾነ ወይ ድማ ኮንስቲቱሽናል ጋቨርንመንት እዩ ከብልዎ ዝኽእሉ እዮም እዚኦም ከም መበገሲ ኢና ንሪኦም ዘለና ማለት እዩ ሶ እዚ ከም መበገሲ ምስ ሓዝና እቲ ናይ ትግራይ ፀገም ንኣብነት ሕጂ ዘሎ ቅልውላው ያው ሕምስምስ ኪዮስ ዝመስል ዓይነት እዩ ከምዚ ሕንፍሽፍሽ ክንብሎ ንኽእል ኢና ቅድም ኢሉ ድሕሪ ሞት ሃፀይ ዮሃንስ ክሳብ 1935 ብፈረንጂ ምስ ዝነበረ ኩነታት ንዓይ ብጣዕሚ ተመሳሲልኒ ማለት እዩ ብፍላይ ኣብዚኣ ክልተ ኣርቲክላት ኣለዋ ቁሩብ ዕብየቢለ ኸሪአኩም እዚአን እዘን ክልተ ኣርቲክላት ብሓፂሩ እንታይ እየን ዝብላ ልክዕ ድሕሪ ሞት ሃፀይ ዮሃንስ ያው ሃፀይ ዮሃንስ ኣልጋ ወራሽ ክኸውን ወይ ድማ ንጉሰ ነገስቲ ክኸውን ዝተናዘዝሉ ራስ መንገሻ እዩ ነይሩ ንወዶም ማለት እዩ ግን ራስ መንገሻ ንጉሰ ነገስቲ ክኸውን ኣይካለን እቶም ኣብ ትግራይ ዝነበሩ መሳፍንቲ እውን ኣይተቐበልዎን ብዝተፈላለየ ምክንያት ሸዋ እውን ኣይተቐበለቶን ያው ብሓይሊ እውን ነቲ ናይ ሸዋ ሓይሊ
ገጢሙ ስዒሩ ንጉሰ ነገስት ዝኾነሉ ኩነታት ኣይነበረን ስለዚ ብክልቲኡ ምኽንያት ከም ንጉስ ከም መራሒ ክቁፅር ኣይከኣለን ማለት እዩ ኢንፋክት ነይሩ ግን ዳርጋ ጠርናፊ ዝሰኣነትሉ ኩነታት እዩ ነይሩ ግን በቲ ሓደ ወገን ድማ እንታይ ዓይነት መንፈስ ነይሩ ካብ ሸዋ ገዛእ ክምደብ ከሎ እንደገና ካብ ሸዋ ዝመፀ ገዛኢ ኣይንቕበልን ዝብል ዓይነት መንፈስ እውን ነይሩ በቲ ሓደ ወገን እቶም መኳንንቲ ነንርሶም ናይ ምጉናፅ በቲ ሓደ ወገን እንደገና ኣብ መንጎ ናይ ትግራይ መኳንንትን ሸዋን ናይ ምጉናፅ ኩነታት ስለዚ ዳርጋ ጠርናፊ ዝሰኣነትሉ ሕምስምስ ወይ ድማ ኪዮስ ከምዚ ሕንፍሽፍሽ ዓይነት ኩነታት እዩ ነይሩ ማለት እዩ ትሕጂ ዘሎ ኩነታት ዳርጋ ታሪክስ ዓርሱ ዝደገመ ክትብሎ ትኽእል ኢኻ ከምኡ ዝመስል ንምንታይ እዩ እንደገና ታሪክ ዓርሱ ዝደግም ዘሎ እዩ ሕጂ ዋና ነጥቢ ማለት እዩ ፀንሐ ኢኒ ይፀገም ማለት እዩ ኣብ መንጎ ቁሩብ ክመሓየሽ ይብል እንደገና እንድሕሪት ይምለስ ኣሎ ንምንታይ እዩ ከምኡ ዝኸውን ዘሎ ምናልባሽ እዛ መፅሓፍ እዚኣ መብዛሕትኦም ትፈልጦ ኣይኹም ዋይ ኔሽንስ ፌል እያ ትብል ቁሩብ መብርሂ ክትበና ትኽእል እየ ስለ ዝሓሰብኩ እየ ከም ኣብነት ኣምፅያ ዘለኹ ማለት እዩ ናይዛ መፅሓፍ እዚኣ ዋና ተሓቲ ሕቶ እንታይ እዩ ገሊአን ሃገራት ድኻታት ገሊአን ሃፋትን ዝኾናሉ ምኽንያት እንታይ እዩ ዝብል እዩ እዚኣ እያ ዋና ክስታ እዩ እቶም ፀሓፍቲ ናይ 2024 ናይ ኖቤል ናይ ብኢኮኖሚክስ ናይ ኖቤል ሽልማት ተሸለምቲ እዮም ገሊአን ሃገራት ዝወድቃሉ ገሊአን ድማ ዝዕወታሉ ምኽንያትስ እንታይ እዩ ዝብል ከፅንዑ ፈቲኖም ማለት እዩ ትቕድሚ ዝነበረ ተሓሳስባ ጂኦግራፊ ኣየር ጠባይ ባህሊ ሃይማኖት ዘርኢ ንፉዕ መራሒ ምህላው ዘይምህላው ከም ቀንዲ ምኽንያት ተገይሩ እዩ ዝውሰድ ነይሩ ማለት ብቲዮሪ ደረጃ ማለት እዩ ንሶም ግን እንታይ እዮም ዝብሉ ዘለዉ እዚኦም ኩሎም ቀንዲ ምኽንያት ኣይኮኑን እቲ ቀንዲ ምኽንያት እንታይ እዮም ዝብሉ ዘለዉ ትካላት እዮም ኢንስቲቱሽንስ ፖለቲካውን ኢኮኖሚያውን ትካላት ወይ ድማ ኢንስቲቱሽንስ እዮም ወሰንቲ ማለት እዩ ሓቆፍቲ ዝኾኑ ትካላት እንድሕር ደኣ ሃኒፅካ ልምዓትን ዲሞክራሲን ይመፅእ እቶም ትካላት መዝመዝቲ ወይ ድማ ኤክስትራክቲቭ እንተኮይኖም ድማ ድኽነትን ምልክነትን ይስዕብ እዮም ዝብሉ ነዚ ብጣዕሚ ብዙሕ ምኽንያታት እዮም ዝገልፁ ማለት እዩ ታሪክ እንታይ ይገብሩ እተን ዝለምዓን ዘይለምዓን ዓድታት ከም ኣብነት የምፅኡ ካብኡ እንታይ እዮም ዝብሉ ሓቆፍቲ ዝኾኑ ትካላት ቨርቸስ ዝኾነ ሰርክል ወይ ድማ ፀጋዊ ዝኾነ ክቢ እዮም ዝሰርሑ እንታይ ማለት እዚ ሞር ልምዓት እንደገና እቲ ልምዓት ሞር ልምዓት የምፅእ እቲ ዲሞክራሲ ሞር ዲሞክራሲ የምፅእ ስለዚ ፀጋዊ ዝኾነ ክቢ ይሰርሕ መዝመዝቲ ዝኾኑ ዝብልዎም ከመይ ዓይነት እዩ ዝተወሰነ ጉጅለ ዝተወሰነ ኤሊት እቲ ናይ ፖለቲካን ናይ ኢኮኖሚን ስልጣን ይሕዞሞ ንዑ ብዝጠቅም መንገዲ የካይዶ ዝብል እዩ ዳሕራይ ካልኦት እንደገና ካልኦት ክጥቀሙ ዝደልዩ ወይ ድማ ዝሆረዩ እንደገና ንዑኡ ደፊኦም ሕጂ እውን ዝተወሰኑ ኤሊታት እቲ ናይ ፖለቲካን ናይ ኢኮኖሚን ስልጣን ይሕዝዎ ስለዚ እንታይ ይሰርሕ ማለት እዩ ቪሽየስ ሰርክል ወይ ድማ ፀገም ዘለዎ ክቢ ይሰርሕ ካብዚ ከም ዝመሰለ ቪሽየስ ሰርክል እንድሕር ዘይወፅአን ዓድታት ክለምዓ ይኽእላን ናብ ዲሞክራሲ ክኸዳ ይኽእላን ዝብል ማለት እዩ ብጣዕሚ ዝገረመትኒ ኦኬ እዚኣ ትረኣየኩም ኣላ ወዶ እዛ ከተማ እዚኣ ኖጋልስ እያ ትበሃል ኖጋልስ ሓንቲ ከተማ እያ ኣብ ክልተ ሃገራት እያ ትርከብ ንሳቶም ዘምፅዎ ኤግዛምፕል እዩ ኣብነት እዩ ሓንቲ ከተማ ኣብ ክልተ ሃገራት ትርከብ ፍርቃ ናይ ዩኤስ ፍርቃ ድማ ናይ ሜክሲኮ እያ እቲ ታሕቲ ገፅ ዘሎ ብፀጋም ዘሎ ዝረኣየኩም ዘሎ ናይ ዩኤስ እዩ እቲ ብላዕሊ ገፅ ዘሎ እንደገና ናይ ሜክሲኮ ማለት እዩ ሓንቲ ከተማ እያ ብሓፅር እያ ተፈልያ ዘላ ዳሕራይ እንታይ እዮም ዝብሉ ንሳቶም ሓደ ዓይነት ህዝቢ ሞርኦርለስ ተመሳሳሊ ዘርኢ ዘለዎ ያው ምትሕዋስ ከም ዘሎ ኮይኑ ማለት እዩ ሓደ ዓይነት ባህሊ ሓደ ዓይነት ደርፊ ዝደርፉ ሓደ ዓይነት መስተ ዝሰትዩ ሓደ ዓይነት ኣየር ጠባይ ዘለዎም ህዝብታት እዩ ኣነባብሮኦም ግን ሰማይን መሬትን እዩ እቶም ብፀጋም ገፅ ዘለዉ ኣብ ዩኤስ ይነብሩ ስለ ዘለዉ ኢንካሞም ዳርጋ ብሰለስተ ዕፅፊ ካብቲኦም ይበልፅ ማለት እዩ ድሕንነቶም ዝተሓለወ እዩ ክትራን የለን ሃንጊ ምግባር የለን ናይ ትምህርቲ ዕድል ኣለዎም ናይ ምፍታም ዕድል ኣለዎም መዓት ፀጋታት ኣለዎም ማለት እዩ እቶም ብላዕሊ ገፅ ዘለዉ እንደገና ሜክሲኮ ዘለዉ
ያውቲ ኢንካሙን ከም ትዝበልና ብጣዕሚ ዝተሓተዩ ክትራነሎ ዝዓሎ ቅልውላወሎ ሰሪሕካ ትህፍትመሉ ኩነታት የለን ብሓፂሩ ዳርጋ ናይ ሲኦልን ናይ ገነትን ይክበሃል ይካል እዩ ማለት እዩ በቲ ሓፂር ዝብል ተልካ ናፍትያስ ዓብዪ ለውጢ ኢኻ ተምፅእ ንምንታይ ከም ዝኾይኑ እዮም ዝብሉ እቶም ፀሓፍቲ ንምንታይ ከም ዝኸውን ክኢሉ ሓደ ዓይነት ጂኦግራፊ ሓደ ዓይነት ኣየር ጠባይ ሓደ ዓይነት ህዝቢ ሞሮለስ ያው ትምትሕዋስቲ ኢሚግሬሽን ዝፈጥሮ ክስታይ ከም ዘሎ ኮይኑ ንምንታይ ከምኡ ኮይኑ ክብሉ ከለዉ ስርዓት ይኹም ዓይነት ፈላላይ ፈጢሩ ዘሎ ማለት እዩ ኣብይ ዘሎ ስርዓት ኢንክሉሲቭ እዩ ኦፖርቹኒቲ ኣለዎ ሩል ኦፍ ሎ ኣሎ እንታዓንቶ ዝበሃል ዝነበረ ኣብቲ ከዓ መዝማዛ እዩ ኤክስትራክቲቭ እዩ ኦኬ ክትራን ኣሎ ገለ ኣሎ ኣብቲ ዘለዉ ሰባት ኣይህፍቱምን ማለት ኣይኮነን ባይዘወይ ኣብ ሜክሲኮ ዘለዉ ሰባት ኣይህፍቱን ማለት ኣይኮነን ክህፍትሙ ከለዉ መዝሚዞም እዮም ዝህፍትሙ ሸቂሎም ምሂዞም ሰሪሖም ተወዳዲሮም ከይኮነስ ብዘይ ኣግባብ ኣብቲ ዘለዉ ግን ሰሪሖም ምሂዞም ተማሂሮም እዮም ዝህፍትሙ ዝብል እዚ ተፈላለዩ ይብል ማለት እዩ ስለዚ ክልተ ኖጋላውያን ልክዕ ከምዚኒ መቐለስ ካብ ሮማናት ንላዕሊ ዘላ ሓንቲ ዓዲ ካብ ሮማናት ንታሕቲ ድማ ካሊእ ዓዲ ክትብላ ትኽእል ኢኻ እቲ ሲስተም ክንድኡ ዝኣክል ፈላላይ ይፈጥር ኣሎ ስለዚ እቲ ዋና ነጥቢ ለውጢ ዝፈጥርስ ስርዓት እዩ እዮም ዝብሉ ዘለዉ ጂኦግራፊ ይኮነን ሓደ መራሒ ምህላው ወዘተ ይኮነን ስርዓት እዩ ድሓራይ ኣብዚ ተወሳኺ ኤግዛምፕል ከቕምጡ ከለዉ ካልኦት ሃገራት እውን የቕምጡ እዮም ናይ ቢል ጌትስን ናይ ካርሎስ ስሊም ዝበሃል ኣብነታት የቕምጡ ማለት እዩ ክልቲኦም ሃፍታም እዮም ቢል ጌትስ እውን ሃፍታም እዩ ካርሎስ ስሊም እውን ሃፍታም እዩ ካርሎስ ስሊም ኣብዛ ከተማ እዚኣ ከይኮነስ ብሓፈሻ ኣብ ዩኤስ ዝነብርን ኣብ ሜክሲኮ ዝነብርን ክልተ ሃፋትን ከወዳድሩ ከለዉ ክልቲኦም ሃፋትም እዮም ቢልዮነራት እዮም ዝሃፍተምሉ መንገዲ ግን ብጣዕሚ ዝተፈላለየ ቢል ጌትስ ምሂዙ ስዒሩ ተወዳዲሩ እዩ ሃፍቲ ብትክክለኛ መንገዲ ካርሎስ ስሊም ግን መዝሚዙ ልክዕ ከምቲ ዓድና ከምቲ ዓንተውን ዝበሃል ዝነበረ ጨረታ ጨሪሩ ግዛዕ ገይሩ ገለ ገይሩ ኣብ ቴሌ ገለ ሰሪሑ ብሽርሕን ጉርሕን እዩ ሃፍቲ ምፅይዎ ስለዚ ንሱ ከዓ ሰስተይነብል ኣይኮነን ይብሉ ማለት እዩ ትኾም ጌርካ ተምፅኦ ነገር ሰስተይነብል ኣይኮነን ዘላቂ ኣይኮነን ይብሉ ማለት እዩ ንሱ ጥራይ ኣይኮነን ፀገም እዮም ዝብሉ ኣብ ዩኤስ ዘሎ ሓደ ተምሃራይ ንኣብነት ክምሃር ከለዎ እንታይ እንዳሓሰበ እዩ ዝምሃር ተማሂረ ለፊዐ ፅዒረ ክዕወት እየ ኢሉ ብፃዕረ ክዕወት ኢሉ ክሓስብ ይገብረሎ እቲ ሲስተም ማለት እዩ ኣብ ሜክሲኮ ግን ከምኡ ስለ ዘይርኢ ዘለዎ ፅዒሩ ተወዳዲሩ ክህፍትም ስለ ዘይርኢ ናፍታ ስርቂ ከኣቱ እዩ ዝደሊ ማለት እዩ ናፍታ ምጭርዋር ከኣቱ እዩ ዝደሊ ምክንያቱ ተው ዘሎ ሃፍታም ትመርኣዩ ብፃዕሪ ዝመፀ ኣይኮነን ይብል ኣክቹዋሊ ብዛ ነጥብ እዚኣ ቢል ጌትስ ያው ርእቶ ሂብላ እንዲ ባዕሉ ኣግባብ ብዘይ ኣግባብ ንካርሎስ ስሊም ብዘይ ኣግባብ ነቒፎም እዮም ገለ እዩ ዝብል ንዓይ ከምኡ ገይሮም ብፅቡቅ ክስታይ ስለ ዝረኣዩኒ የቐኒየለይ ግን ንካርሎስ ስሊም ከዓ ብዘይ ኣግባብ ነቒፎም እዮም ምክንያቱ ዘይሩ ንሱ ምህላውስ ካብ ዘይ ምህላው ይጠቅም እዩ ዝብል ኣብቲ ዓዲ ማለት እዩ ሃፍታም ምህላውስ ካብ ዘይህሉ ይጠቅም ስለ ዝኾነ ዝብል ሓሳብ ኣሎ ኤንወይ ካብዚ ንወስዶ ትምህርቲ እንታይ እዩ ዋና ቁም ነገር ዘሎ ንምንታይ ኢና ዘነልዕሎ ዘለና ብዙሕ ግዜ ትኩረትና መራሒ ሲኢና ዝብል ኦኬ መራሕታ ኮይኑ ተሳኢነ ካብ 10 ሚልዮን ህዝቢ ዝብል እዩ መራሒ ተሳኢነ ሲስተም ነቲ መራሒ ዘምፅእ ነቲ መራሒ ዕድል ዝፈጥር ጥራይ ኣብታ መሪሕነት ስለነተኩር ዘለና ኢና እምበር ብሓፈሻ ኣብቲ ሃፍቲ እውን ኣብቲ ኣስዋሕቢልና ክንሪኦ ከለና ኣበይ እቲ ትኩረትና ክኸውን ዘሎ እንታይ ተገበርና እዩ ዝሓይሽ ዝብል ንክንርኢ ስለ ዝጠቕመና እዩ ዘምፅኦ ዘለኹ ማለት እዩ ሶ ሞት ናይ ትግራይ ፀገማ ምንታይ ዘሎ ዝብል ክረአ ከሎ ሓደ ጠቕላላ ካብቲ ናይ ኢትዮጵያ ዘሎ ፈሊኻ ክረአ ይኽእልን ማለት ሓድነትን ተመሳሳልነትን ሓደ ፍሉይ ዝኾኑ ኩነታት ከም ዘለዉ ኣብ ግምት ኣእቲኻ ግን ድማ ካብኡ ፈሊኻ ክረአ ይኽእልን ንዓይ ዝረኣየኒ ዘሎ ብዚ እንታይ እዩ ቅዋማዊ ዝኾነ መንግስቲ ወይ ድማ ኮንስቲቱሽናል ገቨርንመንት ስለ ዘይተሃነፀ እዩ ኣብዚ ዓዲ ማለት እዩ ከምዚ ዓይነት መንግስቲ ኣይሃነፅናን ኦኬ እዚ ማለት ቅዋማዊ ዝኾነ መንግስቲ ተኣወጀን ማለት ድዩ ዝብል ክንርኢ ከለና ብምእዋይ ደረጃ ተኣውጅ እዩ ንኣብነት ናይ እቲ ቅዋም ዋላ ናይ ትግራይ ዋላ ናይ ኢትዮጵያ ቅዋም ክንሪኦ ከለና ድሩፅ ዝኾነ መንግስቲ ሉዓላውነት ናይ ህዝቢ ከም ዝኾነ ናይ ብሄር ብሄረሰባት ከም ዝኾነ መንግስቲ ወኪል ከም ዝኾነ ትዝተዋሃቦ ውክልና ዝሰርሕ ከም ዝኾነ ክፍፍል ስልጣን መንግስቲ ከም ዘሎ ሕጊ ዘውፅእ ሕጊ ዝትርጉም ሕጊ ዝፍፅም ተፈልዩ ንናይዕሉ ስልጣን ከም ዝተዋሃቦ ሓደ ዝቆፃፀር ከም ዝኾነ ሚዛን ከም ተስሕዝ ከም ዝኾነ ተቐሚጡ እዩ ግዛእቲ ሕጊ ኣብቲ መእተዊ እቲ ፕሪያምብል ክንሪኦ ከለና እቲ ቅዋም እንታይ ዝብል ኣብ ግዛእቲ ሕጊ ወይ ድማ ኣብ ልዕልነት ሕጊ ዝተመስረተ ሓደ ናይ ፖለቲካ ማሕበረሰብ ክንፈጥር ኢና እዩ ዝብል ከምኡውን ላዕለዋይነት ሕገ መንግስቲ ኣውጁ እዩ
ብዙሕ ነዚ ዝገልጹ ክስተያት ኣለዉ ማዕርነት ኩሉ ሰብ ቅድሚ ሕጊ ማዕረ ከም ዝኾነ ማዕረ ሓለዋ ሕጊ ከም ዝግበረሉ ታውጂ እንታይ ማለት እዚ በዓል ስልጣን ይኹን ተራ ሰብ ፍሉጥ ይኹን ዘይፍሉጥ ደኻ ይኹን ሃፍታም ማዕረ ተሓታታይ ከም ዝኾነ ማዕረ ሓለዋ ሕጊ እውን ከም ዝግበረሉ ታውጂ ሰብኣዊ መሰላት ብዝገርም ኩነታት ሲሶ ናይቲ ቅዋም ብዛዕባ ሰብኣዊ መሰላት እዩ ዘውግዕ ሓደ ብሪ ሰለስተ ማለት እዩ ዓብዪ ቦታ እዩ ተዋሂቦ ዘሎ ብርግፅ እውን ኣነ ሕጂ ክሪኦ ከለኹ በቲ ሽዑ ግዜ ዝነበረ ዋላት ናይ ፖለቲካ ቁርፀኝነት ይኹን ዋላቶም ዘርቀኡ ሰብ ሞያ ብጣዕሚ እዩ ዘድንቖም ብጣዕሚ የድንቖም እየ ምናልባሽ ሕጂ ከምኡ ዓይነት ነገርስ ንተገበረ ዶ ኢለ እውን ሓደ ግዜ ሓስብ እየ ኦኬ ምክንያቱ ብድሕሪኡ ዘሎ ዝኸድናዮስ ንዓኣቶም ንምሽራፍ ብዙሕ ኢና ንፅዕር ማለት እዩ ኣብኡ ብዙሕ ከይሸራርፉ ዝተገበረ ፃዕሪ ኣሎ ዳሕራይ ግን ትኸይድ ጠቕላላ ንምሽራፍ እዩ ማለት እዩ ስለዚ ሎሚ እንተዝኸውን ከምኡ ዓይነት ነገር ምተገበሮ ዶ ዝብል ኢለ እውን ሓደ ግዜ ሓስብ እየ ማለት እዩ ንሱ ጥራይ ኣይኮነ ናብ ሰብኣዊ መሰላት ተገይሩ ዘሎ ሓለዋ ንዓኣቶም ንምምሕያሽ ብፍሉይ ማለት እዩ ብፍሉይ ኩለን ክልላት ክሰማዕ ኣለወን ኩለን ክልላት ማለት እዩ ቤት ምክሪ ፌደሬሽን ቤት ምክሪ ተወከልቲ ህዝቢ በብዝሓ ድምፂ ከጽድቆ ኣለዎም እንታይ ማለት እዩ ኩሉ ተሰማሚዑ እታ ንእሽተይ ክልል ሃረሪ ኣይደሊ እንተይላስ ምንም ኣይመሓይሽን ማለት እዩ ዝተንከፍ ነገር የለን ሕጂ ሓሳብ ብጣዕሚ ፅቡቅ እዩ ትቕድሚኡ ዝነበረ ምልካውነት ብዙሕ ግፍዕታት ስለ ዝነበረ ከምዚ ዓይነት ነገር እንድሕር ዘይጌርና ኣይኸውንን ዝብል ሓሳብ ስለ ዝነበረ እዩ ጥቡቕ ክኸውን ኣለዎ ተዘይኮይኑ ክሸራረፍ እዩ ናፃ ናይ ዳኝነት ኣካል ተኣውጂ ጥራይ ኮይኮነ ዝርዝር ነገራት እዩ ተቐሚጡ ዘሎ ኣብ ካሊእ ዓዲ ንእሽተይ ፍሬዝ እያ ትቕመጥ ብዛዕባ ናፃ ኣካል ዳኝነት ፍሉጥ እዩ ዳያኑ ስራሕቶም ብሕጊ መሰረት ይሰርሑ ተልካስ እኹል እዩ ካሊእ ነገር ተመፅኡ ንሕና እኮ ብሕጊ መሰረት ኢና ንሰርሕ ውሉ ስለ ዝኽእሉ ኣብዚ ግን ዝርዝር እዩ ተቐሚጡ ዘሎ ካብዚ ፅዕንቶ ናፃ እዮ ወዘተ ዝብል ማለት እዩ ስለዚ ኣበይ ዳ እዩ ዘሎ ትፀገም እየ ትፀገም ኣብዩ ዘሎ ትፀገም ዘሎ ኣብ ተግባር እዩ ማለት እዩ ዘብዚ እኒአ ትሪእዎ ዘለኹም ሓደ እዋን ናይ ህንዲ ናይ ፍትሕን ናይ ሕግን ሚኒስተር ዝነበረ እዩ እንታይ እዩ ዝብል እቲ ቅዋም ዋላ ፅቡቕ ይኹን እቶም ሰባት ተሓሚቖም ምንም ትርጉም የብሉን እቶም ሰባት ፀቢቖም ቅዋም ሓደ ፀገማት እንተልይዎ ከዓ ፀገም የለን ክዕረ እዩ ዝብል ሶ እቲ ፀገማ ምንታይ እዩ ዘሎ ኣብ ተግባር ማለት እዩ ከምቲ ሓንቲ ዝበልናዮ እቲ ናይ ትግራይ ፀገም ካብቲ ናይ ኢትዮጵያ ፈሊና ክንሪኦ ንኽእል ኢና ኣብ ኢትዮጵያ ስልጣኑ ዝተደረተ መንግስቲ ተፈጢሩ ድዩ ድሩት ዝኾነ ስልጣን ዘለዎ መንግስቲ እንተዝፍጠር ኩናት ታሕገብር ይውጅ ዝኮ ኦብቪየስ ኮይኑ ኩናት ናይ ምእዋጅ ስልጣን ሓደ ፌደሬሽን ናይ ሓደ ክልል መን ስልጣን ይህብዎ ስልጣኑ ድሩት ኣይኮነን ማለት እዩ ስልጣኑ ድሩት ኣይኮነን ማለት ጭራሽ ብዛዕባ ደረት ኣይሓስብን ማለት ኣይኮነን ቅዋማዊ ብዝኾኑ መትከላት ወይ ድማ ደንብታት ዝተደረተ መንግስቲ ኣይተፈጠረን ብኻሊእ ስልጣነይ ክሕድጉን እዮም ሓይሊ ከም ዝኸውን እዩ ወይ ድማ ከም ዝኸውን እየ ክወርድ ኢሉ ሓስብ ክእል እዩ ብዛዕባ መትከላት ኢና ነውግዕ ዘለና እዚ ንሃተይ ስልጣን ኣይኮነን ከምዚ ክገብር ስልጣን የብለይን ኢሉ ዝሓስብ መንግስቲ ተፈጢሩ ዶ ኢትዮጵያ ዝብል እዩ እቲ ናይ ትግራይ ካብኡ ፈሊኻ ዝረአ ስለ ዘይኮነ እዩ ማለት እዩ ብዛዕባ ክፍል ስልጣን መንግስቲ ብፍላይ ፓርላማንት ጁዲሽሪ ንራእዮ ስልጣን ጠቕላላ ተፈጻሚ ኣካል እዩ ዘሎ ኣብ ኢትዮጵያ ማለት እዩ ኢቭን መንግስቲ ክበሃል ከሎ እቶም ክልተ ኣካላት ኣይሕሰውን ናብ ግምት እቲናዮም እውን ኣይንፈልጥን ፎር ዛት ማተር ኩነታቶም ኣነባብሮኦም ገለ ክትሪኦ ትኽእል ኢኻ ንኣብነት ሓደ እንታይ ኢሉስ ኢትዮጵያውያን ድኻታት ድዮም ሃፋትም ኢሉስ ኢት ዲፐንድስ ኣውደ ዓመት ክኸውን ከሎ ሃፋትም እዮም ካሊእ ግዜ ድማ ድኻታት እዮም ኢሉ ምክንያቱ ኣውደ ዓመት ፍሰስ ተፋሰስ እዩ እቲ ናይ ትግራይ ጉዳይ ምስ ናይ ኢትዮጵያ ስለ ዘይፍለየ ንሱ ከም ክስታይ ዘምፅኦ ዘለኹ ማለት እዩ መንግስቲ ኢትዮጵያ ድኻዲ ሃፍታም ክበሃል ከሎስ ኢት ዲፐንድስ ኣየናይ መንግስቲ እዩ ተፈጻሚ ኣካል ተኮይኑ ሃፍታም እዩ ቤት ኣለዎ ድግሳት ይገብር እዩ ማዓት ቅርሺ ኣለዎ ገለ መለ እቲ ናይ ዳኝነት ኣካል እቲ ፓርላማን ግን ድኻ እዩ ማለት እዩ ስለዚ ፍርቁ ድኻ ፍርቁ ሃፍታም ዝኾነ መንግስቲ እዩ ንሄብ ዝዓቢ ክፍፍል ስልጣን መንግስቲ ብጣዕሚ ገዳሲ እዩ ዓንቶ ኮሎኔል ተወልደ ይገልጾ ነይሩ ከም ብሰለስተ እግሪ ዘለዎ ወንበር ጌርና ክንሓስቦ ንኽእል ኢና ውዕለት ኣይኮነን ተሓደ እንድሕር ተለሚሱ ለማዝ ዝኾነ መንግስቲ ኢኻ ትፈጥር ዘለኻ ለማዝ ዝኾነ መንግስቲ ናይ ግድን ሰለስቲኦም ጠንካራታት ኮይኖም ተሓደ ክቋፀሮ ክኽእል ኣለዎ ማለት እዩ ተስርሖም እንዳሰርሑ ቼክ ኤንድ ባላንስ እውን ንኣብነት ሓንቲ ኤግዛምፕል ክነልዕል ፓርላማ ማለት ብናይ ኢትዮጵያ ቅዋም ትዝለዓለ ናይ መንግስቲ ኣካል ኮይኑ ንዝኾነ በዓል ስልጣን ፀዊዑስ እዚ ኣበይ ጌርካዮ ክብል ስልጣን ተኸይዎ ስልጣን ማለት ቅዋም
እንድሕር ዘይሚንዎ ድማ በቃ ትሹመት ይበካ ዝነበርኮ ልዒለ የለኹ ካልእ ሸውን ክብል ስልጣን ተዋሂቦኒ ንዝኾነ ናይ መንግስቲ በዓል ስልጣን ማለት እዩ ሓደ እዋን ቀዳማይ ሚኒስትር ኣብይ ኣሕመድ ንዑ ክስታይ ንምግባር ኣይኮነን እቲ ኣብነት ፅቡቅ ስለ ዝኾነ እዩ ናይ ፓርላማ ኣባላት ብዛዕባ ጫካ ፕሮጀክት ክሓትዎ ከለዉ እንታይ ኢልዎም እንታይ ዝሃብኩምኒ 5 ሳንቲም ኣሎ እንታይ ኢልኩም ትሓቱና ኢልዎም እንታይ ዝሃብኩምኒ 5 ሳንቲም ኣሎ ማለት ከምዚ ብጉሉ ሸቂሉ ዘምፅኦ ገለ እዩ ዝመስል ብሽም መንግስቲ ኢትዮጵያ ዝመፅእ ቅርሺ ኣብ ናይ ኢትዮጵያ ክስታዩ ኦዲት ግበረሎ ናብ ፋይናንስ ክኣትሎ ወዘተ ከምኡ ምባሉ ጥራይ ኣይኮነን ዝገርም ከምኡ ብምባሉ ኢሹስ ኣይኮነን ማለት እዩ ኢሹ ይኮነን ከመይ ገይሩ ንፓርላማ ከምዚ ይብል ተባሂሉ ምንም ኢሹ ይኮነን ምክንያቱ እቲ ፓርላማ ስልጣን ከም ዘለዎ ፀውዒስ ውረድ እምበር ንስኻ ክትመርሕ ይትኽእልን ከም ዝብል ከም ዘለዎ ተገይሩ ኣይሕሰብን ማለት እዩ ኣይተሰርሐሉን ጥራይ ከይኮነስ ከም ኢሹ እዚስ ሕጂ ዓብዪ ኢሹ ክኸውን ኢኻ ትፅበ ማለት እዩ ንፓርላማስ ከምዚ ኢልዎ ተባሂሉ ናይ ሚድያ ሄድላይን ክኸውን ሰባት ብጣዕሚ መዘራረብ ክኸውን ከመይ ገይሩ ፓርላማ ክውረድ ኢሉ ካልእ ክሸውም ስልጣን ዘለዎ እዩ ዝተዝብ ስለዚ ኣይትግበርን እዩ ባይታ እዩ ግዛእቲ ሕጊ ሓፂር ኮይኑ ሓደ ሰብስ ንሓደ ሚኒስተር ንሓደ ቢሮ ሓላፊ እከለስ ከምዚ ገይሩ ኢሉ ክኸሶ ይኽእል ዶ ኦኬ ኢቭን እቲ ናይ ቀደም ታሪክ ገዲፍና እቲ ዝሓሸ ኣብቲ ናይ ህወደግ ኣብ ስልጣን ዝነበረሉ እንድዩ እቲ ዝሓሸ ምክንያቱ ሽዑ ግዜ ልምዓት መፅኡ እዩ ኤክሰርሳይዝ ግበር ተፈቲኑ እቲ ዲሞክራሲ እውን ማለት እዩ ዋላ ሽዑ እንተኾነ ሓደ ሚኒስተር ተገምጊሙ እንድሕር ደኣ ዘይተባሪሩ ኣይሕተትን ኣብ ኢትዮጵያ ኣይሕተትን ብዛዕሩ ንኦፍሎ ክትዛረብ ይትኽእልኒ ክኸውን ዘሎ እንታይ ናብ ገምጋም ዘኸይድ ኣሎ ኣጥፊኢልካ ተኣሚንካ መረዳእታ ሒዝካ ውድብ ኣቢልካ ፖሊስ ከይዱ ኣሬስት ክገብሮ ኣለዎ ኣሬስት ይገብሮ ማለት እዩ ብዘይ ኣግባብ እንድሕር ደኣ ከይስዎ ኮይኑ ከዓ ኣወንጅልካ እኒኻ ብዘይ ኣግባብ ኢሉ ከይዱ ንዕኡ ታሕታታ ይገብሮ ከምዚ ዓይነት ኩነታት ጭራሽ ኣይተሓሰበን ኣብ ዓድና ማለት እዩ ሰብኣዊ መሰላት ሓንቲ ጥራይ ኢሹ ክነልዕል ኢና ብዚኣ ቶርቸር ኣብቲ እዋን ከመይ ገይሮም ይጥዎ ዘሎ ናይ ምስቃይ ተግባር ጭራሽ ኤክሰፕሽን ዘይብሉ መሰል ብዝኾነ ዓይነት ኩነታት ክግፈፍ ዘይኽእል ማለት እዩ ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም ንኣብነት ናይ ናፅነት መሰልቲ ኢልካ ናፅነት ይድረት እዩ ተጥፊያ ክሕተቴ ጥፋተኛ ኢሉ ቤት ፍርዲ ተወሲንለይ ክእሰረ ማለት እዩ ቶርቸር እዚ ምስቃይ ምግራፍ ምፅራፍ ምራቕካ ምጥፋእ ምርጋፅ ኣብ ፀልማት ድውማል ወዘተ እዚ ኤክሰፕሽን ዘይብሉ መሰል ተገይሩ እዩ ተቐሚጡ ግን ኣብ ዓድና ንቡር ዝኾነ ናይ ምርመራ ዓይነት ከይዲ እዩ ዳርጋ ንቡር እዩ ማለት እዩ ቶርቸር ሕጂ ንቡር ምዃኑ ይኮነን ትፀገም ማለት እዩ እከለ ቶርች ገይሩ እዩ ኣሳቂኡ እዩ ተባሂሉ ይሕተት ዶ ይሕተት ዶ ብልዕሊኡ ዘሎ ሓላፊኡ ከመይ ጌርካ ኢኻ ዝውፅኢት ዝምፅኢኻ ኢሉ ይሓቶ ዶ ሕጂ እሱ እዩ ትፀገም እምበር ሓደ ሰብ ምጥፉ ወይ ገለ ይኮነን ከምኡ የጋጥም ስለ ዝኾነ እዩ ሕጊ እውን ዝቕመጥ ማለት እዩ ኤክሰፕሽን እንተኮይኑ ዛስ ኦኬ ኣብ ካሊእ ዓዲ ስለ ዘሎ ማለት እዩ ናፃን ጠንካራ ናይ ዳኝነት ኣካል ኣሎ ዶ ኣብ ቀረባ ግዜ ፕሬዚደንት ጌታቸው እንታይ ዝበለ ሰሚዕኹም ኮይኑ ፕሬዚደንት ጌታቸው እንታይ ኢሉ ቀረባ ግዜ ፍርዴ ዝበለ የበለ ኢልኩም ስራሕኩም ስርሑ ኢሉ እዮም ኢሉ ሕጂ ከምኡ ኢሉ ተዘይዛረብ እሞ ብተግባር ከምኡ ተዘይኸውን ዳርጋ ልሚድና ኢና ነርና ማለት እዩ ክሳብ ብኣዋጅ ክስታይ ምግባር እዩ ዘሎ ማለት እዩ እዚኦም ንምንታይ ኢና ንልዕሎም ዘለና ከምዚ ዝመሰለ ፕሪንሲፕል ኣቐሚጥና ኣለና ንዕኡ ክንሰርሐሉ ስለ ዘይከኣልና ከምዚ ጌርና መንግስቲ ክንድርቶ ስለ ዘይከኣልና ሓደ ሰብ ተሲኡ ኩናት ተኣወጀስ መን ሃይብሎ እዩ መን ይሓቶ እዚ እኒህ ትፀገም ዝብል እቲ ብዝነቐምጦ ዘለና ማለት እዩ እዚ ማለት ሓንቲ ብዚኣ ሚስ ኣንደርስታንድ ከይንገብራ ጭራሽ ተሓታትነት ዝበሃል የለን ሰባት ከም ድላዮም ይገብሩ እዮም ሰብ ስልጣን ከም ድላዮም ይገብሩ እዮም ናብዚ መደምደምታ ከይንኸይድ ማለት እዩ ከምኡ ይኮንና ንብል ዘለና ካልኦት ዓይነታት ክስታይ ኣለዉ እዮም ንኣብነት ገምጋም ይግበር እዩ ኣኼባ ይግበር እዩ ኮሚቴታት ክስታይ ይግበሩ እዮም ነገር ግን ካብቲ ቅዋማዊ መትከል ወፃኢ ንሱ ከዓ ነቶም ዘሎ መትከላት ክትክኦም ኣይኽእልን ስለዘይከኣለ እውን እዩ ከምኡ ኮይኑ ዘሎ ማለት እዩ ዝብል እቲ ብዝንልዕሎ ዘለና ንምንታይ ከምዚ ኮይኑ ዝብል ንእሽተይ ማለት ዕሙቕ ቢልና ክንሪኦ ምእንታን ንዝተወሰነ ውድብ ንገሊኡ በዓል ስልጣን ንገሊኡ ገለ ምእንታን ትፀገመኡ ዘሎ ጥራይ ከይመስለና ሓደ እቲ ድሕረ ባይታና ንጉስ ኣይኽሰስ ሰማይ ይሕረስ ዝብል እዩ
ካብ ቀደም ጀሚሩ ሒዝና ዝመፀና እዚ ፀቢቕና ክንሪኦ ክንክእል ኣለና ማለት ካልኦት ክብርታት ኣለዎ እዮም ጨሪሽና እውን ዜሮ ኮይኑ ገብሮ ንኣብነት ኣብ ፍትሒ ራስ ስሑል ሚካኤል ዝወሰዶ ሓደ ስጉምቲ ኣሎ ብዙሕ ግዜ ከም ኣብነት ዝቁፀር ማለት እዩ ዋላ ኣብቲ ቅድም ኢሉ ዝነበረ እውን ወዶም ሰብ ዝቐተለሉ እቶም ካልኦት ፍርድኹ ዝተባሃሉ ሰባት ቅልል ዝበለ መቕፃዕቲ ወሲኖምሉ ያው ሰብ ይቐትሉ ዳሕራይ ኣዲኡ ነቲ መዋታይ ኣዲኡ ትጠርዕ ማለት እዩ ናብ ንጉስ ናብ ራእሲ ስሑል ሚካኤል ትጠርዕ እንዳውም ብጣዕሚ ተሸጊራ በቃ ክስታየለኒ ገሌላ እያ ትጠርዕ ዳሕራይ እንታይ ኮንክ ይብልዋ ኣይ ወደይስ ከምዚ ኢሉ ተቐቲሉ እሞ እንታይ ደኣ ኮይኑ ከም ዝተባሂሉ ዳሕራይ ነቶም ፍትሓ ነገስቲ ይፈቱ ዝተባሃሉ ሰባት ሓቲቶሞም እንታይ ዝግበር ከም ዝበለ ነገር ኢሎሞ ከም ዝበለማ ሞት ዝፍረደ ኢሎም እምበር ዝውን ሞት ክፍረደ ኣሎ ኢሎም ሞት ፈሪዶምሉ ማለት እዩ ማለት በቲ ሓደ ወገን እውን እቲ ድሕረ ባይታ ምንም ዓይነት ባክግራውንድ ከም ዘይብልና ጌርና ከይንስእሎም እንታይ እዚኣ ኤግዛምፕል ዘምፃእ ዘለኹ ካብ ዝወፃእ ዘሎ ብበዝሒ ግን ንጉስ ኣይኽሰስ ሰማይ ይሕረስ ዝብል እቲ ድሕረ ባይታ ማለት እዩ ስለዚ ካብኡ ንምውፃእ ብጣዕሚ ተሸጊርና ኢና ብጣዕሚ ኢና ተሸጊርና ማለት እዩ ከምዚ ዓይነት መሰለለካ ኩሎም ሰብ ቅድሚ ሕጊ ማዕረኦም ዋላ እንተተባሃለ እውን ከምኡ ዓይነት ሜንታሊቲ ከምኡ ዓይነት ባክግራውንድ ሒዝና ስለ ዝመፃና ኣነ ዝኾነ በዓል ስልጣን ከምዚ ዓይነት ፀገም ኣለዎም ወይ ተሓተት ኢለ ክስታይ ተዝገብር ነይረ መጀመርታ ክስሕቁን እዮም ነይሮም እቶም ሰባት ይስሕቁኒ ማለት እዩ ሓሻ ቅዲስ ዝወዲ ገለ ኢሎም ክስሕቁን ይኽእሉ እዮም ምክንያቱ ንሳቶም እውን ከምኡ ዝመሰለ ተሓሳስባ ሒዞም መፂኦም ስለ ዘለዉ ማለት እዩ ዋላ እዚ ሕጂ ዘሎ ኩነታት እውን ድሕሪቲ ብዙሕ ቃልስታት ማለት እዩ ንኣብነት እቲ ናይ 17 ዓመት ብረታዊ ቃልሲ ኣነ ክሪኦ ከለኹ ሓደ ዓብዪ ዘምፅኦ እቶም ዓንቶ ዝበልናዮም ከም ዘለዎ ኮይኖም ያው መስፍነት ምስባሪ ማለት እዩ መስፍነት ማለት ስልጣንስ ናይ ህዝቢ እምበር ብኣምላኽ ብዘርኢ ይመፅን ዝብል እዚ ተሰይርዎ እዩ ሕጂ ከምኡ ኢልካ ክስታይ ክትገብር ኣይትኽእልን እያ ነገር ግን ንዕኡ ምስ ሰበረ እንታይ ተኺሉ ዝብል ሩል ኦፍ ሎው ተኺሉ ዶ ግዛእቲ ሕጊ ተኺሉ ዶ ኣብ ክንዱ እንታይ ተኺሉ ዘሎ ዝብል እዩ ዋና ስታይ ንሱ ምስባሪ ሓደ ነገር ኣብ ክንዱ እንታይ ተኺሉ ዘሎ ትሕጂ ዘሎ ባይታ እንታይ ዝመስል ንኣብነት ኣነ ሓንቲ ኤግዛምፕል ክነግረኩም ቅድሚ እቲ ኩናት ማለት እዩ ኣብ ዓዲ ሓውሲ ከባቢ ዝኾኑ ምልሻታት እዮም መስለኒ 4 ኮይኖም ንሓደ ቆልዓ ከይቦም ይወቕዖ ነይሮም ብበትሪ ይወቕዖ ነይሮም ዳሕራይ ኣነ እንታይ ኢለ ሶሻል ሚድያ ኣይ ከምዚ ገይሮም ይወቕዖ ነይሮም ጥፋኣት ተልይዎስ ሒዞም ናብ ዝምርመረሉ ቦታ ዘይወስድዎ ተኣቢቦም እኮ እስር ኣቢሎም ኣብ መኪና ሰቒሎም ክወስድዎ ይኽእሉ እዮም እዚ ኩሉ ስርሖም እዩ መግረፍቲ ግን ቶርቸር ግን ክልክል እንዲኑ ንምንታይ ከምዚ ይገብሩ እዚ ማለት ንጹህ ጥፋእተኛ እዩ ዝብል ዳሕራይ ዝረአ ዝብል ኣነ ይፅሕፍ ማለት እዩ ሕጂ ሳቶም ከም ምግባሮም ኣይኮነን ገሪምና ኣነ ትርኢቶ ዝወሃብ ነበረ ጠቕላላ ኮመንት ማለት ፅቡቅ ገብርዎ ዝብል ፅቡቅ ገብርዎ ሰይገብርዎ እንደውም ለጥ ከብልዎ ነይሮም ብክስታይ ዝብል ስለዚ ትባይታ ከመይ ዓይነት ኣተሓሳስባ እኒ ኣብቲ ዝተቐመጡ ነገራት ኣለዉ ዝተኣወጁ ነገራት ኣለዉ ዝኾነ ሰብ ቶርች ክግበር ኣይኽእልን ዝብል ማለት እዩ ግን እቶም ከምኡ ኢሎም ኮመንት ዝገብሩ ነበሩ ባይዞ ኤሊታት እዮም ዝፈልጡ ዝበሃሉ ዝነቑሑ ዝበሃሉ ሰባት እዮም ማለት እዩ ስለዚ እቲ ባይታ እውን ኣይመችዎን ዘሎ ተጠማምተና ከምቲ ዓንቶ ዝበልክዎ ፀገምናስ መራሒ እዩ ዝብል መራሒ እዩ ስለዚ መራሒ ክደሊ ኢኻ ማለት እዩ ኣበይ ዘሎ መራሒ ኢልካ ክደሊ ኢኻ ማለት እዩ ኦኬ እንታይ ክኸውን ዘለዎ መራሒ ከመይ ገይሩ ብስሩ ይምራሕ ከመይ ገይሩ ይምራሕ ማለት እዩ ከለ ስለ ዝመፀ ኩሉ ነገር ክስተኻኸል እዩ ገለገለ ዝብል እዚ እኮ ዲስፕሩፍ ተገይሩ እዩ ተራእዩ ማለት እዩ ሶ ካሊእ ያው እቲ ትካላት ንከምዚ ዓይነት ፕሪንሲፕል ናብ ባይታ ዘውርድዎ ሂወት ዘውርዱ ያው ትካላት እዩ ኦኬ ሲቪክ ማሕበራት ኣለዉ ሚድያ ንኣብነት ናይ ዓድና ሚድያ ከመይ ኮይኑ ዘሎ ቅድም ኢሉ ዝነበረ እውን ኣብቲ ናይ ኢህወደግ ግዜ ያው ፕሮፓጋንዳ እዩ ዝበዝሕ ማለት እዩ ነገር ግን ሽዑ ልምዓት ስለ ዝነበረ ፅቡቅ እዩ ፅቡቅ ነገር እዩ ዝነግረካ ከምዚ ለሚዑ ከምዚ ኮይኑ ገለ ዝብል ዳሕራይ እቲ ለውጢ ዝበሃል ኣብ ሸዋ ምስ መፀ ልክዕ ተካይዳ እሱ ተጠቂሙ ግን ተጋሩ ንምውቃዕ ተጠቂሙሉ ማለት እዩ ኦኬ ኣብ ዓድና ከመይ ዘሎ ሕጂ እቲ ናይ ሚድያ ክስታይ ከምዚ ካብ ሓደ ጎይታ ናብቲ ሓደ ጎይታ ናይ ምግልብባጥ ዓይነት ኩነታት ማለት እዩ ኦኬ ንሱ እኮ ይኮነ ዝድለ ዘሎ ካብ ሓደ ጎይታ ናብ ካሊእ ጎይታ ምግልብባጥ ባይዘወይ ናይ ሚድያ ናፅነት ኣይኮነን ብናይ ባዕሉ ፖሊሲ ጠጠው ዝበለ ማለት እዩ ንሓቅን ፍትሕን ሚዛናውነት ዘለዎ ወዘተ ማለት ሶ ከምዚኦም ዝመሰሉ ትካላት ናይ ዳኝነት ኣካል ፖሊስ ዓንተውን ኮሎኔል ተወልደ ይገልጾ ነይሩ
ሴኩሪቲ ናይ ሰብኣዊ መሰል ተቋማት ፓርላማ ሓቀኛ ዝኾነ ማለት እዩ ንስኻ ውረድ ንህዝቢ ይጠቅምኒ ኢኻ ንስኻ ደይብ ክብል ዝኽእል ናይ ሓቂ ፓርላማ ናይ ምህናፅ ኩነታት ናይ መሪሕነት ተራውን ቀሊል ማለት ኣይኮነን እቲ ትኹረት ናፍቲ ኮይኑ መሪሕነት ተረኡ ክትከውን ዝበለፀት ተረኡ ክትከውን ትኽእል እንታይ እያ ኣብነት ምዃን እያ ካሊእ ዘረባይ ከምዚ ኮይኑ ዘረባታት ኣነ ዝሕሸኩም እዚኦም ከምዚኦም ገለመል እዚ በቃ ሰልችዎ ይሰብ ማለት እንታይ ደኣ ኣብነት ምዃን ማለት እዩ ባዕሉ ኤግዛምፕል ምዃን ኤግዛምፕል ክኸውን ከሎ ንሕና እዚ እቲ ዝበለፀ መራሒ ኢልና ክስታይ ክንገብረሉ ኢና እቲ ዝበለፀ ክሰርሖ ዝኽእል ከዓ እንታይ እዩ ሰባት ይመፁ ይኸዱ ስለ ዝኾኑ ትካላት ምህናፅ ስርዓት ምህናፅ እዩ ትኩረቱ ክኸውን ዘሎ ኣብኡ እዩ ማለት እዩ ኦኬ ነቀይ ዘይብል ስርዓት ናይ ምህናፅ ንኣብነት ናይ ኣሜሪካ ኬዝ ንውሰድ ንዓይ ትራምፕ ከም ኣብዪ ኣሕመድ ፖፑሊስት እዩ ካብኡ ዝሓሸ ኢለ ይኣምንን ግን ከምኡ ምዃኑ እንታይ ይፈጥር ኣብ ኣሜሪካ ዋላ ሓደ ዝፈጥሮ ነገር የለን ትራምፕ ይኹን ሃሪስ ትኹን ተሓደ ይኹን ስኢልካ ናይ ሴረሞኒ ናይ ገለ ናይ ዘረባ ተዘይኮይኑ ኣብ ሰባት ኣብ ሂወቶም ኣብ ናፅነቶም ኣብ ገዝኦም ዋላ ሓደ ዘምፆ ለውጢ የለን ማለት ንምንታይ ነቀይ ዘይብል ስርዓት ፈጢሮም ስለ ዘለዉ ትካላት ሃኒፆም ስለ ዘለዉ እዩ ማለት እዩ ሶ እሞ እንታይ ተገበር ናይ ሓይሽ ዝብል እዩ ያው እቲ ፀገም ብጣዕሚ ብዙሕ ስለ ዝኾነ ኣብዚኣ ክልተ ነገራት እያ እሚቶ ዘለዉ ሓደ ኣብ ሓፂር እንታይ ንግበር ኣብ ሓፂር ካልኣይ ከዓ ኣብ ነዊሕ እዞም ሕጂ ዝገለፅክዎም ዋላ ቅድሚ ኩናት እውን ክንዘራረበሎም ንኽእል ፀገማት እዮም ማለት እዩ መሰረታዊ ዋላ ናብቲ ኩናት እትዮምና ዘለውን ከም ተዓንተው ዝበልክዎ ሓደ ሰብ ኣውጁ ኩናት ኣውጁ ምንም ዝሓቶ እንድሕር ዘየለ ዋላ ንቆሊ እስከ ውጅ ይኽእል እዩ ኩናት ንቆሊ ኢሉ እንኮ ውጅ ይኽእል እዩ ኦኬ እንድሕር ተሓታትነት ዘይብሉ ደረት እንድሕር ዘይብሉ ማለት ስለዚኦም ዋላ ቅድሚ ኩናት ዝነበረውን ክነውግዐሎም ንኽእል እዮም ግን ሕጂ ኣብ ሓፂር እንታይ ኢና ክንሰርሕ ንኽእል ዝብል ኣብ ህፁፃትን ኣገደስትን ነገራት ጥራይ ክነተኩር ኣለና ኣብ ህፁፃትን ኣገደስትን ዘብዚ እኒሄ ማትሪክስ ትሪእዎ ዘለኹም ኤይዘንሃወርስ ማትሪክስ እዩ ዝበሃል ኢምፖርታንትን ኣርጀንትን ኣለዉ ህፁፃትን ኣገደስትን ኣገደስቲ ኮይኖም ግን ህፁፃት ዘይኮኑ ጉዳያት እውን ኣለዉ ገሊኦም ኣገደስቲ ዘይኮኑ ግን ህፁፃት ኣለዉ ኣገደስቲ ዘይኮኑ እውን ህፁፃት ዘይኮኑ እውን ኣለዉ እቲ ኣገዳስን ህፁፅን ዘይኮነ ትገድፎ ይብል እቲ ኣገዳስን ህፁፅን ዝኾነ ሎማዓንቲ ሕጂ ትሰርሖ ይብል እቲ ኣገዳሲ ኮይኑ ህፁፅ ዘይኮነ ከዓ ስኬጁል ትገብሮ ተፅንሖ ማለት እዩ ንሓሊእ ግዜ ተፅንሖ እቲ ህፁፅ ግን ኣገዳሲ ዘይኮነ ድማ ዲሊጌት ትገብሮ ስልኪ ብልዓል ግዛዕ ምምላስ ገለመለ እዚኦም ኣገደስቲ ዘይኮኑ ይኽእሉ እዮም ስለዚ ኣብ ትግራይ ሎማዓንቲ እንታይ ኢና ክንሰርሕ ንኽእል ሎማዓንቲ ኣገዳስን ህፁፅን ዝኾነ ነገር ኢና ክንሰርሕ ንኽእል ኣገዳስን ህፁፅን ዝኾነ እቶም ካልኦት ነፅንሖም ማለት እዩ ንኣብነት ተዓንትዎ ዝብሎ ዝነበርኩ ስርዓት ምህናፅ ትካላት ምህናፅ ዋላ እኳ መሰረታዊ ፀገም ተኾነ ዋላ ንሱ እንተኾነ ናብ ፀገም ዝእትይና ዘሎ ንግዚኡ ግን ሕጂ ክነፅንሖ ኣለና እዚ ንምንታይ ህፁፃትን ኣገደስትን ጉዳያት ስለ ዘለውና ተመዛበልቲ ኣብ ኬንዳ ይድቅሱ ኣለዉ ኣብ መሬት ይድቅሱ ኣለዉ ናይ ትግራይ ግዝኣት ኣይተመለሰን ሕወየት ኣይተረጋገፀን ብዙሓት ተጎድኡ ወገናት ኣለዉ ስለዚ ብዘይካዚ ካሊእ ክንሰርሕ የብልናን ማለት እዩ ሎማዓንቲ ብዘይካዚ ካሊእ ክንሰርሕ የብልናን ንምንታይ ህፁፅን ኣገዳስን ስለ ዝኾነ እዚ ሰሪሕና ምስ ወዳእና ናፍቲ ህፁፅ ዘይኮነ ግን ኣገዳሲ ናይ ትካላት ምህናፅ ናይ ስርዓት ምህናፅ ንኣቱ ማለት እዩ ምክንያቱ ዘላቕ መፍትሒ ዘምፀልና ንሱ እዩ ሰባት ይቀያየሩ እዮም መራሕቲ ይቀያየሩ እዮም ናይ ፖለቲካ ፓርቲ ክቀያየሩ ይኽእሉ እዮም ስርዓት ተሃኒፅና ግን ነቀይ ይብልን እንተነኣሰ ሰባት ተባኢሶም ኢልና ድቃስ ኣይንስእንን ኦኬ ብክስታይ ክኸይድ ስለ ዝኾነ ማለት እዩ ነገር ግን እዚ ብጣዕሚ ኣገዳሲ እምበር ህፁፅ ኣይኮነን ናይ ሎማዓንቲ ኣጀንዳ ክኸውን ይግባአን ማለት እዩ ሎማዓንቲ ክንሰርሓ ዝግብአና ተንዓንትዎ ዝበልክዎን ኣገደስትን ህፁፃትን ዝኾና ተማዛባሊ ምምላስ ግዝኣት ምምላስ ሕወየት ምምፃእ ኦኬ ዳግመ ህንፀት ምግባር ከም ተዓንትዎ ዝበልናዮ ዝተጎድኡ ወገናት ምሕካም ወዘተ እዚአን ከይሰራሕና ካሊእ ክንሰርሕ ኣይንኽእልን ሓደ ይግደስ እየ ዝብል ናይ ፖለቲካ ፓርቲ ንወሎ ናይ መንግስቲ ኣካል ንወሎ ቅዱስ ትግራዋይ ንወሎ ወዘተ ብዘይካ እዚኣ ካሊእ ክሰርሕ ይግባአን ምክንያቱ እንታይ ኣለዎ ጎና ጎኒ ዘይንሰርሖ ዝብል ሓሳብ ኣሎ ይበሃል እዩ ማለት እዩ ናይ ሪፎርም ናይ ገለ ስራሕትስ ጎና ጎኒ ክብትነልና እያ ዓቕሚ ይብትነልና ኣሎ ሰባት ኣብ ሓንቲ ጉዳይ ትኩረት ገይሮም ውፅኢት ከየምፅኡ እቲ ዓቕምታት ይብተን ስለ ዘሎ ማለት እዩ ባእሲ እውን ይመፅእ ኣሎ ኣብዘን ዝበልክዎን ነጥብታት ንኣብነት እንታይ ዘባእሲ ነገር ኣሎ ተመዛበሊ ይመለስ ዝብል የለን
جزاته يملس زبل يلن حويته يمص زبل يلن مو انزين سرح انزين سرحوا لنا دحراي زين مس فتحنا ينجن نا مسرتاو زخونه ነገር እንመጽ ሪፎርም የለና ይዝብል እሹ ተምጽ ማለት ያነ ነው علي ሪፎርም የለና ይሌ ያምኔ በትናት ነው ለማንተ ይኮነ እዚ ሌክቸሪ እጂ ሌክቸሪ ንሓደ በአይዲፒ ዘሎ ኬንዳ ዘሎ ሪፎርም ይገብረሉ ገለቴልካዮ بتعم خحزنون بتعم خسحقون خدي in fact انا عايز قدسه ليلني لون كحسب خدي مخنياتو نسوز زلوس ناب غزاي ملوسني سريح كولعس ناب غزاي ملوسن مو شعو انون كما خو ناب غزاي كوينا ككاتا كحسب تحت غورنا عايش كولس مجمرتا ناب غزاي ملوسني زوزلو حقي زيها مجمرتا تملس كاو ناي ريفورم ايشو تسيل كا زخونه دبدابي مصحف ገለኮ ይኮነ ريفورم كابينا مزينا ناوينا هنكيد داوينا تجاجينا خمي تجورنا حيش بخمي كينا خنعريو مصنعتي خاتجبر مصنعتي تجبر سبت ساتف مهارات الله هيكان الله يملكة النزول سولو يكتع مالتي أي فالك عنا زل نازل تليون تسمعه نو هنا ما حيش نازل نازل تسمعه مالتي بدحريو بلان توصل بينا هنا هنجيب الريفورم تاينا هنجبر زول بهم يخير زلوا نجر جنزينا حج أجندة خون أيجب أنزلتي نتو مالتي so أفتنا إنه ويحجن يو عنده جلسة تنايم جمرتها أنا زمسلني مرحسينا هم زخينا جل زود سرعاتنا زي هنزنا سرعات حدا يمسع لو تزي مزن حدا سو كامو ناونا تفتي نايهو دقيزة بتعم بيست زبهال مرح كوي أو ملا زيناوي مالت منهم حتى زي ولو مالتي نجرجن سوسل زخونا أو كمس خير جدني بدحريه خير نمنتها بسوي انتلتل سرعتها تهنز لك سرعتها نس مالتي تمرحون سرعت بعليهم صو سقمت اليوم سرعت بعل زور دول صو بهم مستيكول له توحسن انا خمس مساله سرعتها مهنات تكالاتها مهنات يزبل دحر حسيب كانوا بزح خبيده يكونن نابنت ناصان طنكاران نايدانيነት አካል የድሊና እዩ ተልካ ናጻን ጠንካራን ናይዳኝነት አካል የድሊና ኢልካ ተአሚንካ ኢንቨስት ትገብርሃ ማለት ሲል ካሙቃስ ከምዚ ገይሮም ፖሊስ ከምዚ ገይሩ ገለ ይኮነ ኢንቨስት ትገብርሃ ዘልዩ ነገር ማለት ተጠናኽሪያ ተሰኒፉን አነ ክሰርሐልካ ይኮን ካን ክትብል ከተጠናኽሪያ መጀመርታ አፍታ ኮንቪክሽን ያዘላ አፍታ እምነት ማለት ከቢድ ነገር ሆነ አይኮነ ትካላት ያው አንተ ግሊጼ ነትስርዓት ደው ዘብሎ ተንትካላት ማለት ትኹረትና ኣብ ሰባት ከይኮነስ ኣብ ትካላትና ህንገብር ዘለና ኢትዋና ፖይንት ባይ ዘ ወይ ምክንያት ሰባት ይመጽ ይኸዱ ስለ ዝኾኑ ኦኬ አደም ዝኖሩ ሎም የለውን ሎም ዘለናሃ አይኑ ለነብ ገዛሊ ትካላት እንድሕር ተሃኒጽካ ግን ቶም ሰባት እንዳተወዳደሩ ዝመጽሉ ክስታይ ክትፈጥር ተኸሊ ሓሶ ኢቭን ከም ኢሹ after زحلف ጊዜ ፍትድሓን ዝበሃልና ይወደ ጊዜውን ዞም ያራይታት ዚኦም ናውነት ሓደ ጊዜ ያው አነ ብዙሕ ጊዜ ሰራሕ ሁሉ ያው ቤት ፍርዲ ካብ ወረዳ ሳብ ላዕለዋይ ቤት ፍርዲ 14 ዓመት የሰሪሕ ያው ዳኝነት ማለት እዩ ኣብ 2004 ይመስለኒ ኣብ ሕሞራ ኣተሓዋር ዳኛ ነርና ይተወረዳ ኣኺዋ ነርና ያው ናይ ሰብ ስልጣን ይዝሆን ዘሎ ማለት እዩ ተስተሓተ ናይ ወረዳ እዩ ካው ላዕል ነይሩ ማለት እዩ ስለዚ شو أنتي بحال نيرو تحتاتنا تكنمس كوماند بوست يتعيش توايلو كاو بيت فردي فتحي ناي ود بيت صحفات سيو سيرفيس معات بيت صحفات هذا هوينهم بخمزينا تحتاتنا تكنمس وزتزو إشي العلمو زو أونلي تقاومكو أنا شو أربعين نيرة بيت فردي ناس أزخنا أكاليو تقوام تحقق منجستي ناس أزهونا أكل دانينات كهلو يدللو بتعمل قداس سلزهونا ديمقراطي نفتحي مالتي نحنا خا ناس أخي خونا حدا نترنف لنا سلازي بنا وعلى من قدي يتحتات نتكرر زلهم بر كترنا فيه ولن ناس أبو هانو تراي كيكونس ناس أهم زهونا إمبارشال كم زهونا حزب كري أخذ للوينة زولي مالتي تحريت زنورة رياكشن تنهاتي زروا بتعمي تواديو لازم من مسيل كذا يربح زروا ناس عرانينات كلام لا منهم كستاي يقولون كالوت نيرهم حساب زوا عنك زود عنك زي تقول تاي سيل كا زول عينت كستايات مالتي سلش توم برينسيبلات كونين ناون كستايز غورنا يميز مثلا مالتي كبرت سلا زخونو سرح سلا زي كيكونس سلا زي تسرع يسوهم زمسلو تكالات كستاي من بالي لينا يو كاوتي تيناي
እሞ ከምዚ ምግባር ከቢድ እንዲሁ ግዜ ይወስድ እዩ ገለ ይበሃል እዩ ኦፍ ኮርስ ግዜ ይወስድ እዩ ግን እንዳሰርሕካ ኢኻ ግዜ ዝወስድ ዝብል እዩ ሕጂ ናይ ዲሞክራሲ ህንፀት ግዜ ይወስድ ይበሃል እዩ ትክክል እዩ ናይ ኣሜሪካ 200 ገለን ዓመት ገይሩሎ ናይ እንግሊዝ ማግና ካርታ ዝበሃል እኳ ካብ ሰነድ ማግና ካርታ ዝበሃል እቶም ባሮንስ ዝበሃሉስ ንንጉስ እንተነኣሰስ ዜን ክተኽብረልና ኣለካ ኢሎም ዘገደድሉ እዩ ኣብ 12 15 ምናምን ከባቢ ካብኡ ጀሚርና እኳ ተቆፂርናዮስ ዳርጋ 1000 ዓመት ገይሩሎ ነገር ግን እንዳሰራሕካ እዩ እንዳሰራሕካ ግዜ ዝበሃል ዘሎስ እንዳሰራሕካ እምበር ኮፍ ኢልካ ግዜ ባዕሉ ምንም ዘምፅኦ ነገር ኣይህሉን ሶ ሃፍቲ ይወስድ እዩ ሪሶርስ የድሊ ገለ ዝበሃል የስ መንግስቲ እኮ ቪኤት ይገዝእ እዩ ቪኤት ድኻዶ ቪኤት ይገዝእ እዩ እንድሕር ኣላ ኢልካ ሓሲብካስ ክትምድበሉ ኢኻ ኢንቨስት ክትገብረለካ እዩ እቶም ትካላት ንምህናፅ ስርዓት ምህናፅ ግድን ኣድላይ ስለ ዝኾነ ሃፍቲ ዘድሊ ተኮይኑ ትምድበሉ ማለት እዩ መዲብካ ኢኻ ተብሎ ዝብል እዩ ሶ እንድሕር ደኣ ከምዚ ጌርና ሰሪሕና ኮይና እቲ ለውጢ ምምፃእ ይከኣል እዩ ግን ኣብተን ክልተ ነገራት ዝበልክዎን ተቐዳሚቲ ክንገብራ ዝግበአና እታ ናይ ሎሚ ህፁፅን ኣገዳስን እያ ተዋና መፍትሒ ተምፀልና ግን ተጋሩ ማለት እዩ ትግራይ ሃገርስ ንበላ ክልልስ ንበላ ኣውራጃስ ንበላ ገለስ ንበላ ስርዓት ምትካል እዩ ስርዓት ኢና ክንተክል ዘለና ማለት እዩ ኦኬ ብስርዓት እያ ዓዲ ክስታይ ትገብር ኣብዚኣ ምናልባሽ ናይ ነጋድራስ ገብረህይወት ባይከዳኝ ሓንቲ ክውከስ እንተኮይነ እንታይ እዮም ዝብሉ እሶም ስርዓት ከሌለው አገር ስርዓት ያላት ትንሽ ከተማ ሞያ ትሰራለች እዮም ዝብሉ ኦኬ ሶታ ውሕስናና ትኸውን ኣብያ ያኔ